ዓለም። ሰላም ክቡራት ተኸታተልቲ መስትያት ዓለም፣ ንሎሚ ሒዘልኩም ቀሪበ ዘለኹ ዛንታ ሰብ ሰርሖ ቴክኖሎጅን ናይ ተፈጥሮ ምስጢራትን ዝተጋጠሙሉ ኣብ ውቅያኖስ ዝተኸስተ ኣዝዩ ዘሰንብድ ፍጻሜ እዩ። እታ መርከብ ኤምቪ ሆንዲዮስ ትበሃል። ንሳ ሎሚ ኣብ ማእከል ባሕሪ ንበይና ተነጺላ ምስ ሓደ ምስጢራዊ ቀታል ቫይረስ ትቃለስ ኣላ። እዛ መርከብ ኤምቪ ሆንዲዮስ ተራ መርከብ ኣይኮነትን። ብኩባንያ ኦሻን ዋይድ ኤክስፐዲሽንስ እትውነን ኮይና ንልዕሊ 170 ሰባት ክትሕዝ እትኽእል፣ ብፍላይ ድማ ናብ በረድ ዝበዝሖም ከባቢታት ሰሜናዊ ዋልታን ኣንታርክቲካን ንምጉዓዝ ዝተሃንጸት ድልድልቲ መርከብ እያ። ተጓዓዝታ መብዛሕትኦም ሃብታማት ቱሪስትን ናይ ተፈጥሮ ተመራመርትን እዮም። እዚ ሕጂ ዘጋጠመ ጸገም ግን ኣብ በረድ ዘይኮነስ ኣብቲ ምዉቕ ገማግም ባሕሪ ኬፕ ቨርደ እዩ ተፈጢሩ። ካብ ደቡብ ኣሜሪካ ተበጊሳ ናብ ኤውሮጳ ትገብሮ ኣብ ዝነበረት ጉዕዞ ሓደ ዘይተጸበየቶ ጋሻ ሒዛ ተበጊሳ። ንሱ ድማ እቲ ሃንታ ቫይረስ ዝበሃል ቀታሊ ቫይረስ እዩ። እቲ ኣብ መርከብ ዝተራእየ ሕማም ካብቲ ንቡር ሃንታ ቫይረስ ዝተፈለየ እዩ። መብዛሕትኡ ግዜ ሃንታ ቫይረስ ካብ ኣናጹ ናብ ሰብ ጥራይ ዝመሓላለፍ፣ ካብ ሰብ ናብ ሰብ ኣይመሓላለፍን እዩ። እንተኾነ ግን ኣብዛ መርከብ ዘሎ ዓለቃ ማለት ኣንደስ ቫይረስ ይበሃል። እዚ ኸኣ ሓደ ካብቶም ካብ ሰብ ናብ ሰብ ክመሓላለፉ ዝኽእሉ ሳሕቲ ዝረኣዩ ሓደገኛታት ቫይረሳት እዩ። እቲ ሕማም ምስ ጀመረ ሰባት ብኸቢድ ረስኒ ይውቅዑ፣ ስዒቡ ድማ ሳምቦኦም ብፈሳሲ ስለ ዝመልእ ምስትንፋስ ይስእኑ። ክሳብ ሕጂ ሰለስተ ሰባት ማለት ክልተ ሆላንዳውያንን ሓደ ጀርመናውን ህይወቶም ስኢኖም ኣለዉ። እቲ ናይታ መርከብ ሓኪም እውን ንባዕሉ ተለኺፉ ኣብ ከቢድ ኩነታት ይርከብ። እዚ ኣብ ኤምቪ ሆንዲዮስ ዘጋጠመ ኩነታት ሓድሽ ኣይኮነን። ታሪኽ እንተተዓዘብና መራኽብ ኣብ ባሕሪ ብቫይረስ ክጥቅዓ ከለዋ ዝኸፍአ ሳዕቤን ከም ዝህልወን ንርኢ። ዲያሞንድ ፕሪንሰስ 2020። ኩላትና ከም እንዝክሮ ኮቪድ 19 መጀመርታ ክላባዕ ከሎ እዛ መርከብ እዚኣ ኣብ ጃፓን ተዓጊታ ነይራ። ካብ ሓደ ሰብ ተበጊሱ ኣብ ውሽጢ ሒደት መዓልታት ልዕሊ 700 ሰባት ተለኺፎም። እዚ ዘርእየና መርከብ ንቫይረስ ከም መራብሒት ኮይና ከም እተገልግል እዩ። The Spanish Flu 1918። ኣብ እዋን ቀዳማይ ውግእ ዓለም ዓበይቲ መራኽብ ወተሃደራት ነቲ ለበዳ ናይ ስጳኛ ጉንፋዕ ካብ ኣሜሪካ ናብ ኤውሮጳ ንምዝርጋሕ ዝዓበየ ተራ ተጻዊተን። ኣብቲ ግዜ እቲ ኣብ ገለ መራኽብ ካብ ፍርቂ ንላዕሊ ወተሃደራት ብሕማም ይረግፉ ነይሮም። ኖሮቫይረስ ኣውትብሬክስ ብተደጋጋሚ ኣብ መራኽብ ዙረት ወይ ድማ ክሩዝ ሺፕስ ዝረአ ሕማም ኮይኑ ብኣማኢት ዝቑጸሩ ሰባት ብተምላስን ውጽኣትን ዘሳቕዩ። እቲ ዓቢ ስክፍታ ሕጂ ድማ ኤምቪ ሆንዲዮስ ካልኣይቲ ዲያሞንድ ፕሪንሰስ ከይትኸውን እዩ። ቦታ መርከብ ጸቢብ ቦታ ስለ ዝኾነን ሰባት እውን ብሓባር ስለ ዝበልዑን ዝዘናግዑን ቫይረስ ንምዝርጋሕ ምችእቲ እያ። እዛ መርከብ ሕጂ ንውሸባ ወይ ድማ ኳራንታይን ተዓጊታ ትርከብ። ስጳኛ ንሰብኣዊ ሓገዝ ክትብል ኣብ ደሴታት ካናሪ ወይ ድማ ተነራይፍ ክትዓርፍ ፈቒዳ ነይራ። እንተኾነ ግን እቲ ዞባዊ መንግስቲ ናይ ህዝበይ ድሕነት ይቕድም ብምባል ነቲ ውሳነ ይቃወሞ ኣሎ። እዚ ድማ ሓደ ዓቢ ሕቶ ይፈጥር። ሓንቲ መርከብ ብቐታል ቫይረስ ምስ እትጥቃዕ ሓላፍነት ናይ መን እዩ? ነታ መርከብ ዝውንን ኩባንያ ድዩ ወይስ ካብታ ዝቐረበ ወደብ ዘለዋ ሃገር? እቶም ኣብ ውሽጢ ዘለዉ 170 ሰባት ኣብ መንጎ ፖለቲካዊ ምስሓብን ኣብ ውሽጢ እታ መርከብ ዘሎ ቀታል ቫይረስ ኩነታት ንምግላጽ ይኸብድ። ተጓዓዝቲ ኣብ ናይ 6 ትርብዒት ሜትሮ ጸቢብ ክፍልታት ተዓጽዮም ይርከቡ። መግቢ ኣብ ማዕጾኦም ይቕመጠሎም። ዝኾነ ሰብ ሕማቕ ክስምዖ ወይ ክሓምም እንተሰሚዖም ተራ እቲ ቫይረስ በጺሕዎ ይኸውን ዝብል ስግኣት ይወሮም። እቲ ኣብ ማእከል ባሕሪ ኮይንካ ዝስምዓካ ናይ ተስፋ ምቑራጽ ስምዒት ካብቲ ቫይረስ ንላዕሊ ቀታሊ ክኸውን ይኽእል እዩ። እቲ ንመጻኢ መዓልታት ዘስግእ ነገር እቲ ቫይረስ ናብ ምድሪ ከይሰግር እዩ። ሰብ ሞያ ጥዕና ኣብ ወደባት ስጳኛን ኬፕ ቨርደን ብጥንቃቐ ይጽበዩ ኣለዉ። እቶም ብህይወት ዘለዉ ተጓዓዝቲ ናብ ስድራ ቤቶም ብሰላም ክምለሱ ልዑል ጸሎትን ትጽቢትን ይግበር። እዚ ፍጻመ እዚ ሓደ ዓቢ ትምህርቲ ይምህረና። ዓለምና ብቴክኖሎጂ ክሳብ ክንደይ ትዕበ ብዘየገድስ፣ ተፈጥሮ ዘምጽኦም ደቀቕቲ ኣካላት ንኹሉ ሓይሊ ሰብ ክጸልዎ ከም ዝኽእሉ እዩ። ብዛዕባ ለበዳ ክንዛረብ ከለና፣ ካብቲ ኣብ ታሪኽ ደቂ ሰባት ዘጋጠመ ዝኸፍአ ዝበሃል ናይ 1918 ናይ ስጳኛ ጉንፋዕ ንላዕሊ ዝምህረና የለን። እቲ ሕማም ጉንፋዕ እስጳኛ ተባሂሉ ይጸዋዕ እምበር መበገሲኡ ግን ካብ እስጳኛ ኣይነበረን። እቲ ሕማም ኣብ እዋን ቀዳማይ ኲናት ዓለም እዩ ተላዒሉ። ኣብቲ ግዜ እቲ ሚልዮናት ወተሃደራት ኣሜሪካ ብዓበይቲ መርከባት ተጻዒኖም ናብ ኤውሮጳ ይጓዓዙ ነይሮም። እተን መራኽብ ካብ ዓቐን ንላዕሊ ሰብ ጽዒነን ስለ ዝነበራ፣ ሓደ ሰብ እንተሓሚሙ ኣብ ውሽጢ ሰዓታት ንኹሎም ይለኽፎም ነበረ። እተን መራኽብ መራኽብ ሞት ወይ ድማ ተንቀሳቐስቲ ትካላት ሬሳ ተባሂለን ክሳብ ዝጽውዓ በጺሐን ነይረን። ሓደ ካብቲ ዘሰንብድ ታሪኽ፣ እታ ሌቪያተን እትበሃል መርከብ ካብ ኒውዮርክ ተበጊሳ ፈረንሳይ ክሳብ እትበጽሕ ብኣማኢት ዝቑጸሩ ወተሃደራት ኣብ ውሽጢ ባሕሪ ሞይቶም ናብ ውቅያኖስ ተደርብዮም እዮም። እተን መራኽብ ኣብ ወደባት ኤውሮጳ ማለት ብሪጣንያ፣ ፈረንሳይ፣ እስጳኛ ምስ ዓረፋ ድማ ነቲ ቫይረስ ናብቲ ሲቪል ህዝቢ ዘርጊሐንኦ። በዚ ምኽንያት ኣብ መላእ ዓለም ልዕሊ 50 ሚልዮን ሰባት ህይወቶም ስኢኖም። መርከብ ልክዕ ከም ሓንቲ ንእሽተይ ከተማ እያ። እንተኾነ ግን እቲ ህዝቢ ኣብ ኣዝዩ ጸቢብ ቦታ ተዓጽዩ ዝነብር። ናይ ኣየር ስርዓት ወይ ድማ ቨንቲሌሽን መራኽብ ሓደ ዓይነት ኣየር እየን ዘዘዋውራ። ሓደ ሰብ ኣብ ሓደ ኩርናዕ እንተስዒሉ እቲ ቫይረስ ብቱቦታት ኣቢሉ ናብ ኩሉ ክፍሊ ክበጽሕ ይኽእል። ሓባራዊ መግቢ፣ ተጓዓዝቲ ብሓባር እዮም ዝምገቡ። እዚ ድማ ንቫይረስ ዓቢ ዕድል ይፈጥረሉ። ምህዳም ዘይሕሰብ እዩ። ኣብ መርከብ እንተለኻ እቲ ሕማም ምስ ተላዕለ ኣበይ ክትከይድ ትኽእል? ክሳብ እታ መርከብ ኣብ ሓደ ወደብ እትጽጋዕ ኩሉ ሰብ ኣብ ሓደጋ እዩ ዘሎ። እቲ ሕጂ ዘሎ ስግኣት ካብ ኮቪድ ይፍለዩ። ሃንታ ቫይረስ ወይ ድማ ኣንደስ ስትሬን ካብ ኮቪድ ንላዕሊ ቀታሊ እዩ። ሰለስተ ሰባት ማለት ሆላንዳውያንን ጀርመናውን ምሟቶም እቲ ቫይረስ ኣብ ውሽጢ እታ መርከብ ብቕልጡፍ ይላባዕ ከም ዘሎ ምልክት እዩ። ስጳኛ ነታ መርከብ ንኸይትኣቱ ዝኸልከለትሉ ምኽንያት ድማ ነቲ ኣብ 1918 ዘጋጠመ ታሪኽ ንኸይድገም ብምስጋእ እዩ። ሓንቲ መርከብ ሃገር ከተጥፍእ ትኽእል እያ ዝብል ፍርሒ ሕጂ እውን ኣሎ። እዚ ጉዳይ ንኹላትና ዝምልከት እዩ። ጉዕዞ ባሕሪ ክንገብር ከለና ወይ ሰባት ካብ ወጻኢ ሃገር ክመጹ ከለዉ ጥዕናዊ መርመራ ክሳብ ክንደይ ወሳኒ ምዃኑ ዘርእየና እዩ። ክቡራት ተዓዘብቲ፣ ብዛዕባ እዛ መርከብ እንታይ ትብሉ? ስጳኛ ነታ መርከብ ክትቅበላ ዶ ነይርዋ ወይስ ከምቲ ሕጂ ዘሎ ኣብ ማእከል ባሕሪ ክትጸንሕ ነይርዋ? ሓሳብኩም ኣብ ኮመንት ጸሓፉልና። ሓድሽ ሓበሬታ ምስ ዝመጽእ ድማ ተመሊስና ክንመጽእ ኢና። ሰላም ቅነ። የቐንየለይ። መስትያት ዓለም።